ድምፂ ኣሰና። ትርጉም ህይወትን ምንባርን ኣብ ኤርትራ። ንሓደ ሰብ ሓቀኛ ትርጉም ህይወትን ምንባርን ግለጽ ተባሂሉ ምስ ዝሕተት፣ እንታይ ኢሉ ከም ዝምልስ ንምግማቱ የጸግም እዩ። ምናልባት ኣብ ኤርትራ ዘሎ ዘይንቡር ኩነታት ምስ ካልእ ክፍላተ ዓለም ዘሎ ናይ ሰባት ትርጉም ህይወትን ምንባርን ሰማይን ምድርን ከም ዝኸውን ዘጠራጥር ኣይኮነን። ብናተይ መረዳእታ ሰባት ሓቀኛ ትርጉም ህይወት የስተማቕሩ ኣለዉ ክበሃል ተኾይኑ፣ እታ ዘላቶም ሃብቲ፣ ገንዘብ፣ ጥሪትን ንብረትን ማለት እዩ፣ መንፈሳውን ነገራውን እምነቶም፣ ስምዒቶም፣ ብዘይ ግዳማዊ ተጽዕኖን ትእዛዝን ብናጽነት በታ ቃሕ ትብሎምን ትርድኦምን ፍልስፍና መዓልታዊ መደባቶም ከሰላስሉ ምስ ዝኽእሉ እዮም። ትርጉም ሓቀኛ ህይወትን ምንባርን ግን ምስ ሃብትን ድኽነትን፣ ሰላምን ዕግርግርን፣ ፍትሕን ዓመጽን ብዙሕ ቀጸላታትን ጥንግናግን ኣለዎ። ሎሚ ምስ ቅልጡፍ ምዕባለ ስነ ኪነት፣ ዝርግሐ ማሕበራዊ መራኸቢታትን ማለት ሶሻል ሜድያ፣ ካልእ ረቋሒታትን፣ እታ ብብዝሒ ህዝብን ስፍሓት መሬትን ተመጣጢርካ ዘይነርክባ ትመስለና ዓባይ ዓለምና ናብ ቁሸት እናተለወጠት ትመጽእ ስለ ዘላ፣ ሃገራትን ክፍላተ ዓለማትን ዳርጋ ኣብ ጎደቦታት እየን ዝነብራ ዘለዋ እንተተባህለ ምግናን ኣይኮነን። ንኣብነት፣ እቲ ቀደም ኣብ ኤርትራ ምስ ስድራ ቤትካን ፈተውትኻን ብቴሌፎን ንምርኻብ ኣብ ውሱን ከተማታት ዝነበረ ኣገልግሎት ቴሌኮሙኒኬሽን ንምርካብ ነዊሕ ምጉዓዝን ሪጋ ምሓዝን ተሪፉ፣ ሎሚ ኣብ ዝኾነ ቦታን ኩርናዕ ዓለምን ተቐሚጥካ ብናይ ኢድ ቴሌፎን ናብ ዝኾነ ቦታን ኣብ ዝጠዓመካ ሰዓታትን ጭር ኣቢልካ ወይ ብጽሑፍ ጉዳይካ ከተሳልጥ፣ ሓደርካ ከመዓልካ ክትበሃሃል ጸገም የለን። ኣብ ገሊኡ እውን ገጽ ንገጽ እናተረኣኣኻ ሓሳብካ ትገልጽ፣ ናፍቖትካ ተውጽእ። ይኹን እምበር፣ ኣብዚ ምዕቡል ዓለም መነባብሮን ትርጉም ህይወትን ሰባት ሓደ ኣይኮነን። ገለን ብማይ፣ ገለን ሰኣን ማይ ከም ዝበሃል፣ ገለ ሰባት ብጻዕሮም መጠን ዘይብሉ ሃብቲ ዝውንኑን ገንዘቦም መጥፍኢ ስለ ዝስእኑሉን፣ ክሳብ ኣብ ጠፈር ወይ ህዋ ክገሹ፣ ዓለም ክዘሩ፣ ብኽቡር ዋጋ መጋየጺ ንብረት ክሽምቱ፣ ትካላት ክሃንጹን ኣብ ፈረስ ዘጋልብ ህንጻ ይቕመጡን። በንጻሩ ካልኦት ሰብ ጸጋ ክፋል ሃብቶም ንጽጉማት ዘካፍሉ፣ ኣብ ግብረ ሰናይ ዝነጥፉ፣ ጽቡቕ ስም ከትርፉ ለይትን መዓልትን ዝሰርሑ፣ ንምዕባለ ሕብረተሰብ ዝጽዕቱን እዮም። በዓል ጸጋ ኣሜሪካዊ ዜጋ ቢል ጌይት ንኣብነት ሓደ ካብቶም ኣብ ዓለምና ዘለዉ ሒደት ሃብታማትን ፍቱሓትን ኣእዳው እዩ። ካልኦት ድማ ዘይረሃጽሉን ዘለዎም ስልጣን ተጠቒሞም ዝኣከብዎ ሃብቲ ናብ ብሕታዊ ረብሕኦም ከውዕልዎ፣ ሰላማዊ ህዝቢ ክጭፍልቑን ስልጣኖም ከደልድሉን ከይደቀሱ ይሓድሩ። ብተወሳኺ፣ እቶም ብጽጋብ ዝተፈንጭሑ ሃለልቲ፣ ስቓይ ድኽነትን ምግሃስ ሰብኣዊ መሰላትን ንምውጋድ፣ ብውጽዓት ወገናት ዝለዓል ሕቶታት ብሓይሊ ይደቕስዎ። ኣብ ሕብረተሰብ ኤርትራ፣ ውልቀ መላኺ ስርዓት ህግደፍ ክብርን ናጽነትን ህዝቢ ኤርትራ ብምርጋጽ፣ ልዕሊ እቶም ኣብ ዓለምና ብጭካኔኦም ኣዝዮም ግኑናት ዝበሃሉ ስርዓታትን ውልቀ ሰባትን ተሰሪዑ ኣሎ። መዛግብቲ ታሪኽ ከም ዝምስክርዎ፣ ኣብ ዓለም ብሰይጣናዊ ስራሕን ገበንን ዝፍለጡ ኣዶልፍ ሂትለር፣ ጆሴፍ ስታሊን፣ ማኦ ዜዱንግ፣ ኢድ ኣሚን፣ ሳዳም ሑሴን፣ ፊደል ካስትሮ፣ ሮበርት ሙጋበ፣ ዑመር ኣልበሽር፣ መዓመር ቃዛፊ፣ ኪም ጆንግ ኡን ክኾኑ ከለዉ፣ እዞም ኣብ ኤርትራ ህይወት ሰብ ዘጽነቱ፣ ክብሪ ሰብ ዝረገጹ፣ መሬትን ንብረትን ዝግብቱ፣ መላኺ ኢሳያስ ዝመራሒኦም ጸይቀ ዕሉላት ግን ኣብ መዛግብቲ ገበነኛታት ዘይተረቑሑ ምዃኖም እዩ። ብርእይቶይ፣ ገበናትን ተንኮላትን ውልቀ መላኺ ኢሳያስ ምስ ዑመር ኣልበሽር፣ መዓመር ቃዛፊ፣ ሮበርት ሙጋበ፣ ፊደል ካስትሮን ብምንጽጻር፣ ንኢሳያስ ንዓመታት ኣብ ስልጣን ምኹዳጮም ጥራሕ እዮም ዝመሳሰልዎ። እቲ ካልእ መልክዕን ኣረሜናዊ ተግባራትን ናይ ውልቀ መላኺ ኢሳያስ ግን ምስ ፍጥረት ሰብ ዘይኮነስ ምስ ጨካን ኣራዊት እዩ ዝወዳደር። ብዙሓት ተጋደልቲ ህይወት ቅድሚ ናጽነት ብማዕረ ትስዋእ፣ ሃብታምን ድኻን ብወግዒ ዘይገሃደሉ፣ ኣገዳስነት ገንዘብ ምሓዝ ዝሃሰሰሉ፣ ሃይማኖትን ዓሌትን ዘይፍለጠሉ ስለ ዝነበረ፣ ፍቕርን ዕላማን ንስስዐን ሃብትን ስለ ዝዓብለሎ፣ ህይወት ምቁር ከም ዝነበረ ይገልጽዎ። መንእሰይ ኤርትራ ናብ በረኻ ክወጽእ እንከሎ፣ ኩሉ ውልቃዊ ሓጀቱ፣ መደባቱን ጠንጢኑ፣ ውልቃዊ ስምዒታቱን ድልየታቱን ቀቢሩን፣ ብብረት ንመግዛእቲ ኢትዮጵያ ንምምካትን ተሰዊእካ ልኡላውነት ኤርትራ ንምርግጋጽን ናጽነት ምጭባጥን እዩ ነይሩ። ኣብቲ እዋንቲ፣ ኣብ ሓንጎል ዝበዝሕ ኤርትራዊ ክስዋእን ሕሰም ክጻወርን እምበር፣ እቲ ኣብ ንቡር ግዜ ዝፍጸም ከም ትምህርቲ፣ መርዓ ምምስራት፣ ሓዳር፣ ምውላድ፣ እምነት ሃይማኖት፣ ምውናን ሃብቲ፣ ምግያጽን ዝኣመሰሉ ጉዳያት ጉሉሕ ኣይነበረን። ብሓጺሩ፣ ትርጉም ህይወት ኣብ እዋን ገድሊ ዘይንቡር ብዘይትሕዝቶን ውሽጣዊ ድልየታትካ ዓቂብካ ምሕጓስን ብሓባር ምንባርን እዩ ነይሩ። ይኹን እምበር፣ ንጽንኩር ኩነታትን ስእነትን ዘይተመላኽነትን ተስፋን ግን ዕጥቂ ተጋዳላይ እዩ ነይሩ። ኣብ እዋን ገድሊ፣ ተስፋ፣ ሓቦ፣ መንፈስ፣ ብሓባር ምንባር ወይ ምስዋእ ምስጢር ህይወት እዩ ነይሩ። ሓደ ሓደ እዋን፣ ግዜን ትሕዝቶን ኣብ ዝርከበሉ፣ ብዛዕባ ትምህርቲ፣ ባህላዊ ንጥፈታት፣ ስፖርት፣ መርዓን ካልእ ማሕበራዊ ህይወትን ኣካል ህይወት ይኾኑ ነይሮም። ከምቲ ካብ ዓቕምኻ ንላዕሊ ብዓቕምኻ ክትፈትሖ ዘይትኽእል እንተኾይንካ፣ ግዜኻ ከተጥፍኣሉ የብልካን ዝበሃል ዘይንቡር ህይወት ኣብ እዋን ገድሊ ብንጹር ዕላማን ርዱእ ምኽንያትን ስለ ዝነበረ፣ ኣብ ሎሚ ኮይንካ ዘጣዕስ ኣይኮነን። ካልእ ኣማራጺ እውን ምምጻእ ኣይከኣልን እዩ። ሎሚ መቐረት ትርጉም ህይወት ኣብ ውሽጢ ኤርትራ ይኹን ኣብ ስደት ጨው ዘይብሉ መግቢ እዩ። ህዝቢ ኤርትራ ብዛዕባ ዕለታዊ መደባቱን መጻኢ ዕድላቱን ክውስን ምሉእ ብቕዓትን ድልየትን እኳ እንተለዎ፣ ብሰንኪ ስርዓት ህግደፍ ብሰንፈላል እዩ ተሰኒፉ። ከም ቀልብን ሃምን ዘይብሉ ሰብ ብስርዓት ህግደፍ እቶ ውጻእ ደቅስ ተንስእ፣ ብላዕ ጥመ፣ ውፈር ዓዲ ውዓል እናተባህለ ከም እሱር ብፍቓድን መዓልታዊ ዝቀያየር ምልካዊ መሳርሒታትን እዩ ዝነብር ዘሎ። ገለ ፈላስፋታት ሰብ ኣብዛ ምድራዊት ዓለም ንኽነብር ሓይሊ ፈጣሪ ስለ ዝኾነ፣ ትርጉም ሓቀኛ ህይወት እውን እቲ ዝፈጠረ እዩ ዝቕይሶን ዝቆጻጸሮን ዝብሉ ኣለዉ። ትርጉም ሓቀኛ ህይወት ኣብ ገነት ኢና ከነስተማቕሮ ንኽእል እምበር፣ ኣብዛ እሾኽ መርገም ዝተዘርኣ ምድራዊት ዓለም ክረጋገጽ ኣይከኣልን እዩ ዝብሉ እውን ኣይተሳእኑን። ብኣረኣእያ ናይ 20 ክፍለ ዘመን ጀርመናዊ ፈላስፋ ፍሬድሪች ኔዛች፣ ህይወት ትርጉም ክህልዎ እንተኾይኑ፣ ንኽትነብር ዕላማን ተመስጦን ምስ ዝህሉ እዩ። እንተ ደኣ ነገራዊ ክብሪ ዘየለን ነጻ ተኽእሎ ምርምር ዘይገሃድን ኮይኑ ግን፣ ህይወት ትርጉም የብሉን። ኣብ ሃገርና፣ እምነት፣ ሃይማኖት፣ ሓደ ካብቲ ቀንዲ ኣብ ዕለታዊ ህይወትናን ተስፋን ሓይልን ህዝብና፣ መንፈሳዊ ሕላገትናን ክብርናን እዩ። ሰባት ኣብ ዝሓሙሉን ጸገማት ኣብ ዘጋጥሞምን ጽንዓት መፍትሕን መስተርሆትን ንምርካብ ንፈጣሪኦም ይጽልዩ። ጸበልን ማይ ድጋምን ይጥቀሙ። ኣብ ቅዱስ ቦታታት ማይ ጸሎት ይሕጸቡ። ዝኾነ ዘጓንፎም ሕማቕን ጽቡቕን ምስ ልዕለ ተፈጥሮ የተኣሳስርዎ። ወለድና ብርቱዕ ዝናብን በረድን ህቦብላን ክረአ እንከሎ እውን፣ መዓትና ኣቑርረልና፣ ዝፈጠርካያ ትንፋስ ብኽፉእ ኣይተጥፍኣያ ኢሎም እዮም ዝምህለሉን ምሕረት ዝልምኑን። ንኣብነት ኣልበርት ኣንስታይ እውን ኣብ እኩባት ጽሑፋቱን ሓሳባቱን ከም ዝገልጾ፣ ትርጉም ምንባር ወዲ ሰብን ካልኦት ፍጡራትን ንኽትፈልጥ ናይ ሃይማኖት ሰብ ክትከውን ኣለካ ዝብል መርገጺ እዩ ዘለዎ። ስርዓት ህግደፍ ኢዱ ኣይስኣን፣ ንትካላት ሃይማኖትን ሰዓብቱን ብምህዳንን ብፖለቲካዊ ኣጠማምታ ይመቓቕሎ ስለ ዘሎን ብናይ እዝኒ ሰለይቲ ምጽንጻን ስለ ዝገበረሉን፣ ህዝቢ ኤርትራ ብምሉእ ልቡን ብዘይ ፍርሕን ሃይማኖታዊ ንጥፈታቱን ከሰላስል ይኽእል የለን። ስርዓት ህግደፍ ኣብ እዋን ገድሊ ንጉስ ሃይለ ስላሰን ቀሺ ዲሞጥሮስ ገብረ ማርያም ንሃይማኖት ተዋህዶ መሐለዊ ስልጣኖም የገልግሉሉ ነይሮም እናበለ ይኸስስ ከም ዘይነበረ፣ ኣብ ኣተሓሕዛ ሃይማኖት ንባዕሉ ዝኸፍአ ኣረሜናዊ ተግባራት ይፍጽም ምህላዉ ድማ ንምስሉይነት ህግደፍ እዩ ዘጉልሕ። ምልካዊ ስርዓት ህግደፍ ክሳብ ዘሎ፣ ህዝቢ ኤርትራ ትርጉም ሓቀኛ ህይወትን ትርጉም ምንባርን፣ ሓጎስን ጥዕናን፣ ክብረትን ርእሰ ምትእምማንን፣ ሩፍታን ተስፋን፣ ፍቕርን ስኒትን ከስተማቕር ኣዝዩ ኣጸጋሚ እዩ። በንጻሩ፣ ትርጉም ህይወት ኣብ መዋእል ስርዓት ህግደፍ፣ ምብትታን ስድራ ቤታት፣ ጥሜት፣ ስስዐ፣ ብመቑንን መግቢ ምብላዕ፣ ንብዓት፣ ጊላነት፣ ጸልማት፣ ጭንቀት፣ ግዱድ ሃገራዊ ኣገልግሎት፣ ጽምዋ፣ ፍርሕን ሻቑለትን እዩ። እዚ ብስርዓት ህግደፍ ኣብ ኤርትራ ዝፍጸም ዘሎ ኣነዋሪ ተግባርን ዕንወትን ግን ህዝብና ገደብ ክገብረሉን ትርጉም ሓቀኛ ህይወትን ምንባርን ከረጋግጽ ይግባእ። እቲ እንኮ ፍታሕ ብኣና ንዓና ኮይኑ ካብ 100 ዓመት በጊዕ ሓንቲ መዓልቲ ኣንበሳ ምዃን እዩ። ጽላል ካብ ሕቡራት መንግስታት ኣሜሪካ፣ 25 ሓምለ 2018።